ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር በኒን ሓሙስ 30 ሚያዝያ ብሳልሳይ መድረኹ ቀጺሉ። ኣብዛ ተቐዳደምቲ 169.8 ኪሎ ሜትር ዝሸፈኑላ መድረኽ፣ ኣልጀርያዊ ናጅብ ኣሳል ንውድድሩ ብ4 ሰዓትን 5 ደቂቕን 48 ካልኢትን ብምዝዛም ዕዉት ሳልሳይ መድረኽ ዙር በኒን ኮይኑ። ጀርመናዊ ኣባል ሁካረ ሉካ ሃርተርን ላቲቭያዊ ክሪስቲያንስ ቤልሆቭስቺክስ ድማ ብተመሳሳሊ ግዜ ካልኣይን ሳልሳይ ተርታ ሒዞም። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ምስ ዕዉት ብተመሳሳሊ ሰዓት ኣባል ባይክ ኤድ ዮኤል ሃብተኣብ ራብዓይ፣ ንፍታሌም ኤፍሬም ሻድሻይ፣ ህያብ ሃብቶም መበል 26፣ ያፌት ሙልጌታ መበል 42፣ ኬቨን ተኽለማርያም መበል 44፣ ናታን መድሃኔ መበል 48፣ ሜሮን ምስግና ድማ መበል 64 ተርታ ሒዞም። ኣብዛ ብቕጽበታዊ ውድድር ዓባይ ጉጅለ መዛዘሚ ዝረኸበት መድረኽ፣ ኣብ ካልኣይ መድረኽ ሻውዓይ ደረጃ ሒዙ ዝዛዘመ ንፍታሌም ኤፍሬም፣ ኣብዛ መድረኽ እውን ሻድሻይ ደረጃ ሒዙ ብሉጽ ውጽኢት ኣመዝጊቡ። ንፍታሌም ኤፍሬም ተኻይዶም ኣብ ዘለዉ ኣርባዕተ ውድድራት ክሳብ ሕጂ ምስ ቀዳሞት 15 ብሉጻት ተቐዳደምቲ ውድድሩ ዝፍጽም ዘሎ። ኣብዛ ናይ ሎሚ መድረኽ ህያብ ሃብቶም ምስ ዝሃደመት ጉጅለ ብዘርኣዮ ሓያል ቅልስ ዝበለጸ ተቐዳዳማይ ሳልሳይ መድረኽ ብምዃን ኣብ ፖድየም ክድይብ ክኢሉ። ኣብ ሓፈሻዊ ግዜ ላቲቭያዊ ኣባል ባይክ ኤድ ክርስቲያንስ ቤልሆቭስቺክስ ብ10 ሰዓትን 41 ደቂቕን 52 ካልኢትን መሪሕነት ዙር በኒን ዓቂቡ። ማውሪሽየሳዊ ኣሌክሳንደር ማየር ብ34 ካልኢት ድሒሩ ካልኣይ፣ ሞሮካዊ ዮሱፍ ብዳውዱ ብ38 ካልኢት ድሒሩ ሳልሳይ ተርታ ሒዙ ኣሎ። ኣባል ሃገራዊት ጋንታ ኤርትራ ናታን መድሃኔ ብ52 ካልኢት ድሒሩ ሻውዓይ፣ ኣባል ባይክ ኤድ ዮኤል ሃብተኣብ ብ2 ደቂቕን 39 ካልኢትን ድሒሩ መበል 14፣ ኣባላት ሃገራዊት ጋንታ ኤርትራ ያፌት ሙልጌታ ብ2 ደቂቕን 43 ካልኢትን ድሒሩ መበል 18፣ ንፍታሌም ኤፍሬም ብ2 ደቂቕን 44 ካልኢትን ድሒሩ መበል 21፣ ኬቨን ተኽለማርያም ብ2 ደቂቕን 53 ካልኢትን ድሒሩ መበል 28፣ ህያብ ሃብቶም ብ2 ደቂቕን 55 ካልኢትን ድሒሩ መበል 30፣ ሜሮን ምስግና ድማ ብ3 ደቂቕን 5 ካልኢትን ድሒሩ መበል 37 ተርታ ሒዙ ኣሎ። ብነጥቢ ክርስቲያንስ ቤልሆቭስቺክስ ብ33 ነጥቢ ቀዳማይ ኮይኑ ይመርሕ ኣሎ። ዮኤል ሃብተኣብ ብ18 ነጥቢ ሳልሳይ፣ ንፍታሌም ኤፍሬም ብ9 ነጥቢ መበል 11፣ ናታን መድሃኔ ብ6 ነጥቢ መበል 17፣ ያፌት ሙልጌታ ብ2 ነጥቢ መበል 23፣ ኬቨን ተኽለማርያም ብ1 ነጥቢ መበል 25 ተርታ ሒዙ ኣሎ። ክርስቲያንስ ቤልሆቭስቺክስ መሪሕነት ብሉጽ መንእሰይ ዙር በኒን ዓቂቡ። ዮኤል ሃብተኣብ ሻውዓይ፣ ያፌት ሙልጌታ ታሽዓይ፣ ንፍታሌም ኤፍሬም መበል 11፣ ኬቨን ተኽለማርያም መበል 15፣ ህያብ ሃብቶም ድማ መበል 16 ተርታ ሒዙ ኣሎ። ብጋንታ ሃገራዊት ጋንታ ሞሮኮ ቀዳመይቲ ኮይና ትመርሕ ኣላ። ባይክ ኤድ ብደቂቕን 23 ካልኢትን ድሒራ ትቕጽላ። ሃገራዊት ጋንታ ብሽክለታ ኤርትራ ብ2 ደቂቕን 6 ካልኢትን ድሒራ ሓሙሻይ ተርታ ሒዛ ኣላ። ዙር በኒን ዓርቢ 1 ግንቦት ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 127.8 ኪሎ ሜተር ዝርሕቀታ ውድድር ከካይዱ እዮም። ፕሬዚደንሻል ዙር ቱርኪ ሓሙስ 30 ሚያዝያ ብሓሙሻይ መድረኹ ቀጺሉ። ኣብዛ መድረኽ ተቐዳደምቲ 180.7 ኪሎ ሜተር ዝርሕቀታ ውድድር ዘካየዱ ኮይኖም፣ ኣባል ቲም ፒክኒክ ሆላንዳዊ ካስፐር ቫን ኡደር ድማ ንውድድሩ ብ4 ሰዓትን 6 ደቂቕን 9 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል ኤምቢኤች ባንክ ማርሲን ቡድዘንስከን ኣባል ባርዲያኒ ኒኪታ ጸቤቶንኮቭን ድማ ካልኣይን ሳልሳይን ተርታ ሒዞም። ኣብዚ ውድድር ኣብ ምስታፍ ዝርከቡ ኤርትራውያን ተቐዳደምቲ ኣብዛ መድረኽ ዝሓዝዎ ደረጃ ምስ እንምልከት፣ ምስ ዕዉት መድረኽ ብተመሳሳሊ ግዜ ኣባል ኣስታና ሄኖክ ሙሉብርሃን 10ይ፣ ኣባል ብርጎስ መርሃዊ ቅዱስ መበል 22፣ ኣባላት ኢስታንቡል ቲም መዋእል ግርማይ መበል 36፣ ዓወት ኣማን መበል 63፣ መትከል ኢዮብ መበል 65፣ ናትናኤል ብርሃነ ብ8 ደቂቕን 33 ካልኢትን ድሒሩ መበል 78 ተርታ ሒዙ ሕንጻጽ ረጊጹ። ኣብ ሓፈሻዊ ግዜ ኮሎምቢያዊ ኢቫን ራሚሮ ሶሳ ብ17 ሰዓትን 38 ደቂቕን 43 ካልኢትን መሪሕነት ዙር ቱርኪ ዓቂቡ። ኣውስትራልያዊ ሰባስቲያን ቤርዊክ ብ13 ካልኢት ድሒሩ ካልኣይ፣ ፈረንሳዊ ኒኮላስ ቢሮኣል ድማ ብ21 ካልኢት ድሒሩ ሳልሳይ ተርታ ሒዙ። ኣባል ኣስታና ሄኖክ ሙሉብርሃን ብ1 ደቂቕ ድሒሩ ሻውዓይ፣ ኣባል ቡርጎስ ኦሎምፒካዊ መርሃዊ ቅዱስ ብ2 ደቂቕን 51 ካልኢትን ድሒሩ መበል 23፣ ኣባላት ኢስታንቡል ቲም ዓወት ኣማን ብ8 ደቂቕን 35 ካልኢትን ድሒሩ መበል 43፣ መዋእል ግርማይ ብ19 ደቂቕን 27 ካልኢትን ድሒሩ መበል 66፣ መትከል ኢዮብ ብ30 ደቂቕን 25 ካሊትን ድሒሩ መበል 83፣ ናትናኤል ብርሃነ ብ30 ደቂቕን 26 ካሊትን ድሒሩ መበል 84 ተርታ ሒዙ ኣሎ። ብነጥቢ ቤልጅማዊ ቶም ክራብ ብ34 ነጥቢ መሪሕነቱ ኣውሒሱ ኣሎ። ኣባል ኣስታና ዴቪድ ባለሪኒ ብ33 ነጥቢ ካልኣይ፣ ሜክሲካዊ ሴዛር ማስያስ ብ29 ነጥቢ ሳልሳይ፣ ኣባል ኣስታና ሄኖክ ሙሉብርሃን ብ19 ነጥቢ ሻምናይ፣ ኣባል ኢስታንቡል ቲም መዋእል ግርማይ ብ5 ነጥቢ መበል 43 ተርታ ሒዙ ኣሎ። ኢቫን ራሚሮ ሶሳ ብ15 ነጥቢ መሪሕነት ኣንበሳ ዓቐብ ዙር ቱርኪ ዓቂቡ ኣሎ። ሰባስቲያን ቤርዊክ ብ12 ነጥቢ ካልኣይ፣ ዓወት ኣማን ብ2 ነጥቢ መበል 15፣ መዋእል ግርማይ ብተመሳሳሊ 2 ነጥቢ መበል 17 ተርታ ሒዙ ኣሎ። ብጋንታ ናይ ሄኖክ ሙሉብርሃን ኣስታና መሪሕነት ናይዚ ውድድር ሒዛ ኣላ። ናይ መርሃዊ ቅዱስ ቡርጎስ ብ4 ደቂቕን 33 ካሊትን ድሒራ ሻዱሸይቲ፣ ኢስታንቡል ቲም ብ44 ደቂቕን 33 ካሊትን ድሒራ መበል 20 ተርታ ሒዛ ኣላ። ዙር ቱርኪ ዓርቢ 1 ግንቦት ብሻድሻይ መድረኹ ክቕጽል እዩ። ቱር ደ ቦታኝ ሓሙስ 30 ሚያዝያ ብሻድሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 181 ኪሎ ሜተር ዘርሕቐት ውድድር ዘካየዱ ኮይኖም፣ ነዛ መድረኽ ድማ ፈረንሳዊ ኣባል ቫን ራይሰል ኬልያን ቲዮት ንውድድሩ ብ4 ሰዓትን 21 ካሊትን ብምዝዛም ቀዳማይ ኮይኑ ተዓዊቱ። ኣብዚ ውድድር ኣብ ምስታፍ ዝርከብ ሚልክያስ ማእከለ ምስ ዕዉት መድረኽ ብተመሳሳሊ ግዜ መበል 18 ተርታ ሒዙ። ነዚ ውድድር ፈረንሳዊ ኣውቢን ስፓርፌል ቀዳማይ ኮይኑ ክመርሖ እንከሎ፣ ሚልክያስ ማእከለ ብደቂቕን 20 ካሊትን ድሒሩ መበል 27 ተርታ ሒዙ ኣሎ። ኣብ ናይ ነጥቢ ሚልክያስ ማእከለ ብ16 ነጥቢ መበል 21 ተርታ ሒዙ ኣሎ። ቱር ደ ቦታኝ ዓርቢ 1 ግንቦት ብሻውዓይ መድረኹ ክዛዘም እዩ። ንመበል 79 ግዜኡ ኣብ ምክያድ ዝርከብ ዙር ሮማንዲ ሓሙስ ብኻልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 173.1 ኪሎ ሜተር ዝርሕቐታ ውድድሮም ኣካይዶም። ኪንዮ ኣብ ዓቐብ ኣብ ጎላጎል እውን ኣንጻር ናይ ሽኳ ተቐዳደምቲ ገጢሙ ናይ ምግባር ዓቕሙ ካብ ግዜ ናብ ግዜ እናበረኸ ዝኸይድ ዘሎ ስሎቬንያዊ ታደይ ፖጋቻ ንውድድሩ ብ4 ሰዓትን 8 ደቂቕን 11 ካሊትን ብምዝዛም ንኻልኣይ ግዜኡ ቀዳማይ ኮይኑ ተዓዊቱ። ፈረንሳዊ ኣባል ኢኒዮስ ዶሪያን ጎዶንን ኣባል ሬድ ቡል ቦራ ኒውዚላንዳዊ ፊን ፊሸር ብላክን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣብዛ መድረኽ መበል 114 ዓወቱ ዝተጓናጸፈ ፖጋቻ ካብ ናይ መወዳእታ 10 ውድድራቱ ሻምናይ ዓወት እዩ ኣመዝጊቡ። ካብዞም 114 ዓወታት ፖጋቻ 57 ኣብ ናይ መድረኽ፣ 30 ኣብ ናይ ሓደ መዓልቲ፣ 19 ኣብ ናይ GC፣ ዝተረፉ ሸሞንተ ድማ ብመንገዲ ናይ ውልቂ ናይ ግዜ ውድድር ዝተዓወቶም እዩ። ካብ 41 ናይ መድረኽ ውድድራት ፖጋቻ ኣብቶም 26 ብውሕዱ ሓደ ናይ መድረኽ ዓወት ኣመዝጊቡ። ኣብ 14 ዝተፈላለያ ሃገራት ዝተዓወተ ፖጋቻ ኣመዝጊብዎ ዘሎ 114 ዓወታት መበል 23 ናይ ኩሉ ግዜ ዝበዝሐ ዓወት ዘለዎ ተቓዳማይ ኮይኑ። ኣብዚ መለክዒ 278 ዓወታት ዘለዎ ኤዲ መርክስ ቀዳማይ፣ 165 ዓወታት ዘለዎ ማርክ ካቨንዲሽ ድማ ኣብ ካልኣይ ተርታ ይስራዕ። ካልኣይ ተኸታታሊ ናይ መድረኽ ዓወት ዙር ሮማንዲ ዝተጓናጸፈ ፖጋቻ ብ8 ሰዓትን 8 ደቂቕን 28 ካሊትን መሪሕነቱ ዓቂቡ። ጀርመናዊ ኣባል ሬድ ቡል ቦራ ፍሎሪያን ሊፖቪትስ ብ17 ካሊት ድሒሩ ካልኣይ፣ ጀርመናዊ ኣባል ባሕሬን ሌኒ ማርቲነዝ ብ26 ካሊት ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ፖጋቻ ብ125 ነጥቢ ቀዳማይ ኮይኑ ይመርሕ ኣሎ። ዶሪያን ጎዶን ድማ ብ60 ነጥቢ ይኽተሎ። ዙር ሮማንዲ ዓርቢ ብሳልሳይ መድረኹ ክቕጽል እዩ። ኣብ ዝሓለፉ መዓልትታት ኔት ካምፓኒ ዝተባህለ ዴንማርካዊ ናይ ቴክኖሎጂ ኩባንያ ንዝቕጽሉ ዓመታት ሓድሽ መዋሊ ኢኔዎስ ክኸውን ድሕሪ ምስምምዑ፣ እታ ጋንታ ደጊማ እታ ዝለዓለ ባጀትን ዝሃብተመትን ጋንታ ቅድድም ብሽክለታ ዝገብራ እዩ። ዴንማርካዊ ናይ ቅድም ተዓዋቲ ቱር ደ ፍራንስ ጃርነ ሪስ ወዲ ሃገሩ ኣባል ቲም ቪዝማ ዮናስ ቪንጌጋርድ ኣብ ቀጸልቲ ዓመታት ንታደይ ፖጋቻ ኣብ ቱር ደ ፍራንስ ረቲዑ ታሪኽ ክሰርሕ እንተ ደኣ ኮይኑ ናብ ኢኔዎስ ዝጽንበረሉ ግዜ ሕጂ ምዃኑ ኣተንቢሁ። ቅድሚ ቪንጌጋርድ ንመወዳእታ ግዜ ንቱር ደ ፍራንስ ተዓዊቱሉ ዝነበረ ዴንማርካዊ ጃርነ ሪስ ኣብ መግለጺኡ ኢኔዎስ ንቪንጌጋርድ ናይ ሕልሚ ጋንታ እያ። ንታደይ ፖጋቻ ነገራት ከኽብድሉ ዝኽእሉ ተቐዳደምቲ ዓጢቓ ዘላ ጋንታ እያ። ምናልባት ነዚ ሕጂ ዝብሎ ኣነ ቪዝማ ዘይክትሕጎሰሉ ትኽእል እያ። ኔት ካምፓኒ ኢኔዎስ ንቱር ደ ፍራንስ ንምዕዋት ዘድልዩ ሰባት፣ ጸጋታትን ተመክሮን ዝዓጠቐት ጋንታ እያ። ኣብዚ ግዜ ቲም ቪዝማ ንቱር ደ ፍራንስ ክትዕወተሉ ዓቕሚ የብላን። እዛ ጋንታ ከም ናይ ኢኒዮስ ፋይናንሳዊ ዓቕሚ እንተዝህልዋ ነይሩ፣ ምስ ፖጋቻ ንዝግበር ዝነበረ ቅልስ ምተዓወተትሉ። ኣብ ዝሓለፉ ዓመታት ኣብ ዓወት ቪንጌጋርድ እግሮም ክሕውሱ ዝኽእሉ ተቐዳደምቲ እያ ካብ መሳርዓ ኣፋንያ። ቪንጌጋርድ ቱር ደ ፍራንስ ክዕወት እንተዳ ደልዩ ካብ ቲም ቪዝማ ወጺኡ ናብዛ ብኹሉ መለክዒታት ጎልቢታ ዘላ ኢኒዮስ ክጽንበር ኣለዎ ክብል መግለጺኡ ደምዲሙ። ኔት ካምፓኒ ዝተባህለ ዴንማርካዊ ኩባንያ ንዝቕጽሉ 5 ዓመታት ቀንዲ መዋሊ ናይዛ ጋንታ ንምዃን 100 ሚልዮን ኤሮ ክኸፍል ተሰማሚዑ ኣሎ። እታ ኣብ ብሪጣንያ ዝመደበራ ጋንታ ስማ ካብ ኢኒዮስ ግሪናይደርስ ናብ ኔት ካምፓኒ ኢኒዮስ ቀይራ ኣላ። ኣብ 2010 ብቲም ስካይ ዝተመስረተት እዛ ጋንታ ኣብ ግዜኡ ብዝነበራ ናይ ባጀት ጸብለልታ ካብ 2012 ክሳብ 2019 ኣብ ዝተኻየዱ ውድድራት ቱር ደ ፍራንስ ብዓብላሊ ብቕዓት እያ ተዓዊታትሉ። ኢኒዮስን ጂም ራትክሊፍን ኣብ 2019 ጀሚሮም ነታ ጋንታ ከመሓድርዋ ድሕሪ ምጅማሮም ግን ዓብላልነት ናይታ ጋንታ ብዩናይትድ ኣራብያን ኤምሬትስን ቲም ቪዝማን ተወሲድዋ። ብዘይካዚ ከም ዴኬታሎን ሬድ ቦል ቦራን ሊድል ትሬክን ዝኣመሰለ ክለባት ድሕሪ ዝረኸብዎ ሓድሽ ምወላ ኣብ ዝሓለፉ ዓመታት ልዕሊ ኢኒዮስ ብጸጋታተን በልጺገን ዝጸንሓ ጋንታታት እየን። ብሉጽ ናይ ክላሲክ ግዜ ድሕሪ ምሕላፉ ኣብዚ ግዜ ኣብ ዕረፍቲ ዝርከብ ማቲው ቫንደርፖል ዋላ እኳ ሙሉእ ብሙሉእ ቀጸልቲ ውድድራቱ ወግዓዊ እንተዘይኮኑ ኣብ ቱር ደ ፍራንስ ክሳተፍ ምዃኑ ግን ኣረጋጊጹ። እቲ ሆላንዳዊ ምስ ጋዜጣ ኣስ ኣብ ዝገበሮ ጋዜጣዊ መግለጺ ብዛዕባ እቲ ዝሳተፎ ቱር ደ ፍራንስ ፕሮግራማት ኣብ ምውጻእ ኢና ዘሎና። ቅድሚ ናብ ዙር ፈረንሳ ምእታወይ ኣበየናይ ውድድር ከም ዝጻወት ዛጊት ኣብ ውሳኔ ኣይተበጽሐን። ምናልባት ቅድሚኡ ናይ ማውንቴን ባይክ ውድድራት የካይድ ይኸውን እየ። ይኹን ግን ቱር ደ ፍራንስ ኣብ ዝቕጽሉ ኣዋርሕ እቲ ዝለዓለ ታርጌተይ እዩ ክብል ገሊጹ። ካብ 2021 ጀሚሩ ኣብ ቱር ደ ፍራንስ ክወዳደር ዝጸንሐ ቫንደርፖል ሎም ዓመት ኣብቲ ውድድር ንሻድሻይ ግዜኡ ክሳተፍ እዩ። ከም ሊድ ኣውት ናይ ያስፐር ፊሊፕሰን ብምዃን ዝበዝሐ ግዜኡ ኣብቲ ውድድር ዘሕለፈ ቫንደርፖል ዝሓለፈ ዓመት ቅድሚ ብሕማም ኒሞንያ ውድድሩ ምቁራጹ ናይ መድረኽ ዓወትን ዝተወሰና መዓልታት ድማ ብጫ ማልያ ተኸዲኑ ከም ዝነበረ ኣይርሳዕን። ብመሰረት መጽሔት ስፖርዛ፣ ስሎቬንያዊ ሻምፒዮን ዓለም ታደይ ፖጋቻ ኣብ ናይ ክላሲክ ውድድራት 99,000 ኤሮ ገንዘባዊ ሽልማት ብምርካቡ እቲ ዝለዓለ ኣታዊ ዘኻዕበተ ተቐዳዳማይ ክትብል ገሊጻቶ። ቅድሚ እዚ ኣብዚ ግዜ ዝሳተፈሉ ዘሎ ዙር ሮማንዲ ቅድሚ ምእታዉ ኣብ ሓሙሽተ ናይ ሓደ መዓልቲ ውድድራት ዝተወዳደረ ፖጋቻ ካብዞም ሓሙሽተ ውድድራት ኣርባዕተ ናይ ሞኒመንት ዓወትን ዝርከብዎም ሓደ ናይ ክላሲክ ውድድር ስትራንደ ቢያንከ እዩ ተዓዊቱሎ። እዚ ስሎቬንያዊ ዝሓለፈ ዓመት ካብ ናይ ክላሲክ ውድድራት 107,205,000 ኤሮ እዩ ኣታዊ ገይሩ። ሎሚ ዓመት ግን ዝሓለፈ ዓመት ዝተወዳደረለን ክልተ ውድድራት ብምንካዩ እቲ ቁጽሪ ክንኪ ከም ዝኸኣለ ይፍለጥ። ፖጋቻ ምስ ዩናይትድ ኣራብያን ኤምሬትስ ናይ ማልቲ ሚልዮን ውዕል ብምህላዉ እዚ ገንዘባዊ ሽልማት ካልኣዊ እዩ። ካብዚ ብተወሳኺ እዚ ብፖጋቻ ብውልቁ ረኺብዎ ዘሎ ሽልማት ኣብ መላእ ኣባላት ክለቡ ዝዝርጋሕ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።